17 ሰባት ዘሳተፈ ሓደጋ ተሓታቲ ሰለሙን ወልደሚካኤል ኣርኣያ ምዃኑ። His violations had to do with him driving for more hours. ቅደዱ ከምዚ ጌርኩም ክዳንኩም። ተስፋ እዩ ሃብቲ ዓለም፣ ብዘይ ተስፋ ኩሉ ብላሽ። Oh my God! Yo, what's up? ሰላም ሰላም፣ ደሕና ዲኹም ጸኒሕኩም? ቅዱስ እየ፣ ተመሊሰ መጽአ እኒአኹ። ንኣለማን ዘለኹም መጻኹ ቪዲዮታት ንዓኹም ሰብ ዝናነይና ደስ ዝባሃሉ ቪዲዮታት እኒሁ። ሓደሽ ቤተሰብ ኣለኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪዲዮ ተስመችኩም ላይክ ላገርኩም ጀምሮ። ንኽልስ ክላብ ቪዲዮ። ሸር በሎ ብሙሉኻ፣ ሸር በሎ፣ ኮምፕሊን ታታ ብሙሉኻ ናብ ዝኾነ ሰብ። እስኪ ኣሕዋት መጀመሪ ቪዲዮና ኮን እስኪ ብዛ ዝለላ ሓንቲ ብጣዕሚ ደስ በሃሊት ናይ ኣዴና ምረቓ ብጣዕሚ ደስ በሃሊት እኒሃ። እስኪ ርኢናያ ንመለስ ከም መእተይ ትኾነና። ቅሳነት ይሃቦም ነዞም ተወሊዶም ዘለዉ። ንህለሲ እምበር ንሕና ነቲ ወለዶ ብኣና እቲ ችግርሲ ብኣና ይሕለፍ። ኣብ ሰሰናይ ክወድቁን ክረኽቡን ንምነ። ኣሜን። እስኪ ኣሕዋት ኣሜን ኣሜን ላበልና እስኪ ናይ ኣዴና ምራቐ ብጣዕሚ ደስ ዝብል ምራቐ እዩ። እስኪ ናብቲ ቀጻሊ ዘሎ ቪድዮና ንኸድ። ማማ፣ ምሸት ምዝንጋዕ ናይ ቤት ትምህርቲ ኣሎ። ክኸዶም ዶ? እንታይ ዝሕት ኣለኪ? ኣጆኺ ኪዲ፣ ኪዲ። ኣረ ጻዕዳ! What? ኣነ ኸኣ ነቲ ዘምጻእክዎ ኣስቤዛ ክሓጽቦ እየ፣ ኣብ ፍርጅ ከእትዎ እየ። ኣቦኽን ሓውኽን ጾሞም ከይውዕሉ ምሳሕ ባዕለይ ክሰርሓልኪ። ኣጆኺ። ኣብ ስልኪ ዘሎ ክዳውንቲ ውሪደ፣ ኣስታሪረ፣ ባዕለይ ዓጺፈ ከቐምጦ እየ። ኣጆኺ ኩሉ ባዕለይ ክገብሮ እየ፣ ጸገም ዝበሃል የለን። ንስኺ ናብ ግብጃ ክትከዲ፣ ኣነ ክለፍዓልኪ እንድዩ ድሌትኪ። ሽዑ ገዛኻ ግድን ክውልወል ኣለዎ፣ መን እዩ ክውልውሎ? ኣነ ባዕለይ። ሓቅኺ ሰራሕተኛ ኮይነ እንድየ ዝረኣየኪ ዘለኹ። ባዕለይ ክገብሮ እየ። ኣንታ ክገብረልኪ። ኧረ ንዓኽስ ችግር የብሉ። ዋ፣ ምውጻእ ዝበሃል የለን። እሺ፣ እሺ፣ ንቐጽል እስኪ። እስኪ ኣብዚ እኒኣ ኣሕዋት ብጣዕሚ መገረሚት ቪድዮ። ሉል ቴድሮስ ወሊደን ደቀን ክሓቑፋ፣ ኣኽላብ ክስዕማን ክሓቑፋን ይውዕላ ይብለና ኣሎ። መሕደጉስ ከምኡ ትበሉ። ሎማዓንቲ፣ ሎማዓንቲ ንደቃ ከልቢ የገብረና ረ፣ ሎማዓንቲ ከልቢ። ንሎማዓንቲ ብቻ። ሉል፣ ኧረ ሕደ ገዛኺ። ኧረ፣ ኧረ። Hey, Joe. I am Rose. Oh my God, look at this. ወይ ከልቢ፣ ኣሕዋት ከልቢ። ከልቢ ልዝምነሉ እንታይ ይበሃል እሞ፣ ዘመነ ከልቢ፣ ዘመነ ኣንስቲ ይብሉ ነይሮም ወደ ዘመነ ከልቢ ኮይኑ ኣሕዋት። እዚ ቪድዮ ትሪእዎ ኣለኹም። ሉል እንታይ ኮይና እንታይ ብቻ ሉል ብቻ ይኮነት። ብቐደማይ ኢለ ሚሊዮን ያህል ርኢኹም ኢኹም። ና ሉል ማ ፈጣጣይ በቃ ኪስ ያላጎረተ ነይራ ብፈጣጣ ማለት እዩ። እና እንታይ ይሕሽ ኣወዳት? እንታይ ይሕሽ? ዋ። ሰላመይ። እንታይ ይሕሸና? ዋ፣ ንቐጽል እስኪ። ሰላመይ፣ እዛ ናይ ላዕሊ ቁርባ ኣሻጊራትኒ ጽቡቕ ገይረ ማሳጅ ገብረልኪ፣ እዛ ናይ ላዕሊ ተውጽእ። እታ ናይ ላዕሊ። ኣይ፣ ደሓን፣ ደሓን፣ ፈሊጠካ ኣለኹ። ጽቡቕ ኣለኹ ኣነ። ውይ፣ ስጋ መዓሾ፣ ስጋ መዓሾ ከምኡ ድየ ሓሰብኩ፣ ካልእ ሓሲበ። ኣሸጊራትኒ ኮይና፣ ዋላ ናይ ላዕሊ ጥራይ ኣውጽኣ ደሓን። ካልእ ግን ከይትሓስብ፣ ኣብ ክሳይ ኣለኹ። ኣብ ምንታይ? ዋ፣ ጠፊእካ ማለት ድዩ? ኣብቲ ወርሓዊ። ውይ፣ ኣቲ እዛ ናትኪ ወርሓዊ፣ እዛ ናይ ገዛ ክራይ ወርሓዊ ከመይ ናብ ሰሙን ድያ? ኣብ ሳልስቲ ትመጻ። እዚ ኢልካ ወርሓዊ ትነብር። ሕጂ ንስኺሲ ናይ ኣዴታትኪ መጺኒ ትብልስ፣ ናይ ኣዴታትኪ ዘለኪ ናይ ኣቦታት። እዋይ፣ ዝተፈጥሮ እኮ ክሓስብ። ንዓስ ምላእ ኣቢሉስ ደይገድፈኪ እስከ፣ ምምጻእ ደይገድፈኪ። ሃተፍተፍካ ክትብለካ ኢለ እምበር ወላ ሓንቲ ከኣ የብለይን ክትፈልጥ። ሸላዒ፣ ነዚኣ ናይ ላዕሊ ሽግራት እንዳውጽእ ነብላ፣ ሸላዒ፣ እዚኣ። የለን፣ የለን። ኪዲ፣ ኪዲ፣ ኣነ ከማን ማሳጅ ገይረ ክሰርሕ። ንዓ፣ ንዓ፣ ሕራይ። መጀመርያ ሒዝካ ዘለኻ ወዲ፣ ድሕሪኡ ሕራይ። ቃልቃል። ኢልኪ እስከ ስጋ መዓሾ። ወይ ተስፋዬ፣ እንታይ ኮንካ ኢኻ ወደይ? ሕራይ በቃ ስጋ መዓሾ። ዋ። ኣጀሚረን የቋርጽኹም። ኣታ ንምንታይ ተቋርጽ ከምዚ ዓይነት ቪድዮ? እስኪ፣ እስኪ ብቻ ሓደ እስኪ ጾም ተሳሓትና ንቐጽል እስኪ። እስኪ ኣብዚ እኒኣ ሓፍትና እስኪ፣ እንታይ እያ ሓስያ? ንምንታይ ኢኻ? እስኪ ንረአዮ እቲ ቪድዮ። ማለት ብደንቢ ጌርና ኮሪናኪ፣ ታሕቲ ኢኺ ላዕላይ እና ማለት ሙሉእነት ለኣና ሙሉእነት ክስምዐና ቢያንስ ፌስ ክተንሪኦ ገጽ ክተንሪኦ ብደንቢ ደስ ይብለና። ሽኮሪና ንምንታይ ኣብዚ በፂሕኺ? ሕደጋ ሕደጋ ማለት ብዙሕ ሲንግል ሰብ እኒኦ እዩ። ሕደጋ ኣነ ክንደይ ግዜ እናገር ኣሕዋት እዚ ነገር እዚ። ንቐፅል እስኪ ናብ ቪድዮና። እስኪ ኣብዚ እኒኣ ቪድዮ ንረኣያ። ነብስኹም የመሓር ማርያም። ወይ ጉድ፣ ይግበር ይግበር። እስኪ ንቐፅል። ዘመነ ሓፀርቲ። ትማል መቸም እታ ቪድዮ ሪኢኹማ ኢኹም። ሓፀርቲ ካብ ነዊሕ ተወዳት ቀልጢፎም ላብ ፍቕሪ ለኣትዩ ሓፀርቲ እዮም ኢላትና ዝሓፍትና ሪኢኹማ ኢኹም። እስኪ ሓፀርቲ እስኪ ኮመንት ሓሳብኩም። እታ ጓል ጥዕማ እቲ ወዲ ከዓ ጨንጓዕ ማንቲለ ይመስል። ንምንታይ እቲ ወዲ ዝኸፍኦ? ኣይ ጆና። እቲ ወዲ ባራ ከፍኦ፣ እታ ጓል ከዓ ዝያዳ ትፅብቕ ገለ ብሬክ ኣፕ ምስ ገበረት። ተናዲዱ። እንታይ ማለት እዩ ብሬክ ኣፕ? ዝተፈላለዩ ዘይትብል ትግርኛ። ኮልታፍ። ኣረጊት። ንዓኻ ደኣ ዘይጥዕመካ ጓል ጥዕማ ተዝነግር። ሳሬት መሲልካ። ሳሬት ወረ ሳሬት። ቦሻዕ እንተዛሪብክን ክትመቲ። ሰርጋግ። ሰርጋጎ፣ ሰርጋግ። በዓል ሓሪገት። ቀቲልዋ ቃ ዳዊት። ሰርጋግ ሳስሓ። ወይ ጉድ። እስኪ ንቐፅል እስኪ ናብቲ ቀፃሊ ዘሎ ቪድዮና። እስኪ ኣብዚ እኒኣ ሓፍትና እስኪ ናይ ኣዴታታ ድዩ ዝበሃል ብቻ ናልፀንሐ ነገር እያ። ደስ በሃሊ። ልበይ ልበኺ ነቀራርቦ ኣይትሕሰቡሉ። ፖው ፖው፣ ነገር ፅቡቕ እዩ እኒኦ። ኣረ ኣረ ኣረ። ሰብ ተዛሪቡ። መቸም ከምዚ ኢላ ገዛ ኮፍ ኣይትሊ። ላብ ዴት እዩ እቲ ጉዳይ፣ ላብ ዴት እዩ ልመስል። ትሸገሪ ኣብተይ ክንሰርሕ። እስኪ እስኪ ናፅር እስኪ ናብ ቪድዮና። ዋው ስማርት ገርል ይብለና ኣሎ እዚ። ነገር ልንገርህ። ሰማው። ከልበይ ነው፣ እሺ? ወላ ኣነ። ዋት? ታውቃለህ፣ እኔ በጣም ወድጄሃለሁ። ኦኬ። ገብቶሃል? አዎ፣ ገብቶሃል። አዎ። እኔ በጣም ወድጄሃለሁ። በጣም ነው የወደድኩ። በቃ ኡፍ፣ ልነግርህ ዘርኦም ንዓ ጉድ ስማዕ። አልችልም። ሸኸ። ሰሚዑ ኣዲብ ደም ገይሩ። ዋ። እናማ በጣም ተግባብተናል። በጣም ተመችቶኛለህ። እንዴ፣ አልገባህም? ኩሉ መቺ ክሎ። ኣይተሞቼ። ኖ ኖ ኖ፣ ኣይተረዳይ። ኦ ማይ ጋድ። ዋው። እና ማለት ነው ከዚህ በኋላ ጠጋ ብሎ ወደዚህ። እዛ ጓል ርጉምቲ እያ ኣሕዋት፣ ማለት ዘርኦም ከመይ ገይሩ እዩ ክኽእላ ነይሩ እዚኣ ሕዚ? በስመ ኣብ። ቀስ ኢላ ጓል ገጠር መሲላ ኣትያ ርእይዋ። ደመራም፣ I love you so much. ወደዚህ ጠጋ በል። ክቐርብ? ኣይትሰምዕ እንዲህ ኣምሓርኛ? ሰሚዐ ግን በጀና። ከዚህ በኋላ ማለት ነው እኔ ቃል ገባላለሁ፣ አላስከፋህም። እሺ? እሺ። እዛ ጓል ኣማርኛ ፊልም ሪኣ መፅያ እኒኣ ሕዚ። ዋ። ኧረ ካራክተር፣ ዋው። አንተም እንዳታስከፋኝ። ኦኬ። ከይተረድረክ ይኾን። እና አፈቅርሃለሁ። እሺ። እዚኣ ስኒ፣ ሕጂ ስኒ ልበይ እንታይ ኮይና? ወላ ኣነ ምባል ፍቀድ ድዩ? ግን ኢሎም ስኒ ምስ ሓበሻ ቀስ ኢልካ እዩ ትኸይድ ኢሎሞ። እንዳታምን፣ ምክንያቱ ሁላችንም አንድ አይደለንም። እሺ፣ ገብቶሃል? እግዚኣብሔርን ብደንቢ ትሬኒንግ ገይራ እያ መፅያ እኒኣ። ኣረ ላሽ፣ ሶሪ፣ ይቅርታ። ወላ ናይ እኔ ማለት ነው፣ ለምሳሌ በምን ላስረዳ? ቆይ ስማኝ። እኔ ከሌላ ሴት መዋደደር የለብህም። ምክንያቱ እኔ የራሴ አስተሳሰብ፣ የራሴ ኮንፊደንስ፣ የራሴ መንገድ፣ የራሴ ያለኝ ሴት ነኝ። ገብቶሃል? እኔ በአንድ ጓደኛ ወይ በአንድ ሴት ልመዘንም አልችልም፣ ሊሆንም አልችልም። ይሄ ነገር አልቀበለውም። ለምሳሌ አንተ ሳሚ በሌላ ወንድ አላስብህም። አሁን ለምሳሌ አንድ ወንድ እንበል፣ በቃ ከአንተ በፊት የማውቀው አስከፍቶኛል። ግን እሱ ስላስከፋኝ ሳሚ አንተ እንደሱ ማለት አይደለም። ገብቶሃል? ያ፣ ሓቂ። እና ታዲያ እኔ በሳሚ ነው ማይክ፣ ባለህበት አንተ በዛ ነው ማስብክ ማለት ነው። እና ከሌላ ሴት እንዳታወዳድረኝ። ስምዕኒ። ቶሎ በል፣ የምትለኝ በለኝ። ልቤ ባፌ ልትወጣ ነው። ብለን ጠፊኒ እምበሪ፣ ጋይስ፣ ካብ ልዕሊ ስኒ፣ ላይክ፣ ካብ ልዕሊ I love you ምባል ስኒ እንታይ ኣሎ? እስከ ብትልና ንገርኒ። ካብኡ ላዕሊ ምሳሎ I love you ብርቱዕ እንዲ፣ ግን ካብኡ ላዕሊ ወስኹሉ። በአማርኛ ብትገልጽልኝ ደስ ይለኛል። በአማርኛ እኔ የፍቅር አለው ማራ። አፈቅርሻለሁ። አፈቅርሻለሁ። ድሓን ልበይ ተዛሪባ ግን ትኣክል እያ። እኔ ማለት ነው የምትለው ነገር ሳትለኝ ራሱ አውቀዋለሁ። እሺ፣ ምክንያቱም ችሎታ አለብኝ። ደንጊፁ። እስኪ ትደገም። እምቢ። ፕሊዝ። ምክንያቱ ከኔ አይደለም፣ ከኔ ጋር አይደለም ልብክን፣ እታች ነው ያለው። ዋ ኣሕዋት፣ ማርያም ብደንቢ ትሬኒንግ ገይራ እያ መፅያና። ዋ ብስነ ስርዓት ሽኩር መምላእ ትብላ በኣማርኛ። ዋ ዘርኦም ስሒንካያ ነይርካ። ካብዚኣ ጓል ገጠር መሲላ መፅያ ለካ ካሊእ ነገር ተጫወት እያ። እሺ፣ እሺ፣ እስኪ ሓሳብኩም ኮመንት ላይ ገለፆም ዛፅን። ኣና እስኪ ሓንሳብ ዝዓርከይ ከነሃርሞ። ሓንሳብ እስኪ ከነሃርመልካ። ቀስ ጌርካ ኣለና ማለት እዩ። እንታይ ደሎ ወይ ወላ ዓወት ዝተሃረማ? ረቢሽኩምና ክብለና እዩ በጃኻ። መን እዩ ከምኡ ድብል? ራምቦ፣ ራምቦ። ኣይ ናይ ራምቦ እቲ ፊልም ንፈልጦ ዲና ዋላ ካልእ ራምቦ ኣሎ? ኣሎ እምበር ኣብቲ ገዛውትና ሓደ ራምቦ ዝበሃል። ኣንታ ተገባራይ ኮይኑ እዩ ወደ ማዕረ ክንዲ ዝተገዲሶምሉ። ቀስ ጌርኩም ሮሞ ኣብዚኣ መፂኡ ንዓና እዩ ክሳይ ይገብር። ዋንታ እንታይ እዩ? ሸናይ ኣኬ። ራምቦ እዚ ናይ ኣታ ሙቪ ገለ። ድሓን ድሓን ንመፅእ ክንሪኤና እንታይ? ነብሲ በጃ ሓፍትኹም ኣንብናለት ከይተረክሰና በጃኻ፣ እሶም እዮም ከይተብሎ በጃኻ ሓፍትኹም ኣንመፅያ። ንበል ሓፍትኹም። እዋ። ነብሲ። ኣበይ ኣላ? ክትነግሮ እያ፣ እታ ቀስ ጌርካ። እንካስ እዚኣ ሓፍቲ እያ? እሞ እንታይ ኢላ? ኣላ ፋቻ ናቱ ዶ? ጠዋይ፣ ገለ? ጠዋይ፣ ጠዋይ። ንዓስከ? ንዓኺ? ኣቲ ጽዋዕክን ደሎ ናይ መናዓቐቲ። ተቐሰ፣ ከመይ ትበለይ? ቀስ ጌርካ ኣቲ ንመን ኢኻ ከምኡ ትብለ? እሞ ሓፍቲ መን ምዃና ይፈልጠኒ። ንመን ኢኻ? ንመን ኢኻ ተኣማሚንኪ? ከተጋጠም። ንመን ኣሚንኪ? ንሓወይ ኣሚነ። መን እዩ ሓውኺ? ራምቦ። ኣይ፣ ናይ ትራምቦ ዝበሃል ወዲ። ዕላሉ የብልካን ማለት እዩ። ኣብዚኣ ክንጽበየኪ ኢና፣ እንታይ ከም ትገብር ክንርእየኪ ኢና ድሓን። ራምቦ። ተኣምኒ ራምቦ ጥራሕ እስኪ ኣብዚ ኣለና። ንርእየ ኢና። ንጽበየ ኢና፣ እንታይ ክገብር? ዋ፣ ኣብዚ ተኸይድካ ድዩ? ኣይ፣ ደጉ ግን ቀልጢፍኪ ሒዝክዮ ምጺ። ሃሪሞም ንፍቲ። ክልተ ወዳት ሃሪሞምኒ? ራምቦ። ኣበይ መን ሃሪምኪ ንዓኺ? ክልተ ወዳት ጸጢሖምኒ። ዋ፣ ኣይነገርክዮምን ዲኻ ሓፍቲ መን ምዃንኪ? ነጊረዮም እምበር። እንታይ ደኣ እሞ? ንዕኹም ሃሪሞሞ። ንዕኹም ኸ? እዋ። ንዓይ ንራምቦ፣ ራምቦ ንዕኹምኒ ንዓይ? እዋ። ዋይ ዝምታ፣ ዋይ ዝምታ። ዋይ ራምቦ። ዋይ ዝምታ። ኣብታ ደለውዋ ጥራሕ ውሰድኒ፣ ኣብኣ ትወስድኒ፣ ኣይፈለጡንን ኣለዉ። ኣብታ ደለውዋ ጥራሕ ውሰድኒ እሞ ንዕና። ኣታ ከይድ ዜራ። ኣረ ራምቦ። መን እዮም እዚኦም ደ? ንሕና ኣይኮናን። ኖ፣ ኖ። ሰማይ ኣይኮን። ንስኻ ዲኻ ራምቦ? ንስኻ ዲኻ ራምቦ? ኣይኮንኩን። ደምቦ። ደምቦ። ወይ ራምቦ። እሺ፣ ናጽር እስከ። ዕንዱ፣ መጀመርታ ውዑይ ኢኻ፣ ንህይወት ኣካቢድካ ኣይትርእን ኢኻ። ብዛዕባ ጽባሕ ጉዳይካ ኣይኮነን። ንሎሚ ንንበር ትብል ሰብ ኢኻ። ተረዲእካኒ? በቃ ማይ ተደሪርካ ተመስግን ሰብ ኢኻ። ራህዋ ግን ሚለነር እያ። ከምዚ ቱሪዝም ክትፈቱ መዓት እያ። ዕንዱ ካብ ስራሕኻ ናብ ገዛኻ፣ ካብ ገዛኻ ናብ ስራሕኻ ኢኻ ትፈቱ። ተረዲእካኒ? ራህዋ ግን ብዙሕ ገንዘብ እንዳኸፈለት ኣብ ስታድየም ትኣቱ፣ ኣብ ካልእ ዓዲ ከይዳ ትዛወር። ብራዚል ምኻድ ጥራይ እኮ እዩ ተሪፍዋ። ትፈልጥ ዲኻ? ተረዲእካኒ? ሕጂ ኣወዳት ንዛረብ። ብራዚል ጥራይ ንሳ ተውፅኦ ገንዘብ፣ እሳ ተውፅኦ ገንዘብ ኣዲኡ ትቁፀሮ። ዕንዱ ግን ሓሙሽተ ቢራ ኣብ ደገ ወፂኻ ሓሙሽተ ቢራ ተሰቲኻሲ መዓንጣ ከብድኻ ሕር ትብል። ርእየካ እየ፣ ፈልጠካ እየ፣ ምሳይ መሳርሒተይ እያ። ኣርባዕተ ቢራ፣ ሓሙሽተ ቢራ። ስምዓኒ ነግረካ። ስምዓኒ ነግረካ። እቲ ለበል ናይ ሞምብሮ ለበል ኣይከኣልን እዩ። ምክንያቱ ራህዋ ንዛወር ክትብለካ እንታይ ምዝዋር ኢልካ ጉንድዝና ክትረኽባ እያ። ኣነ ንስኻ ዴቭ ቀቲሉ በቃ። እስኪ ንቐጽል። ኣብ ገለገለ መደባት ከኣ ርእየኪ መዝሙር ክትዝምሪ። ከመይ ጌራ ሙስሊም ኮላ እዚኣ መዝሙር ትዝምር ገለ ኢሉ ብዙሕ ሰብ እዩ ዝቃወሞ። ከመይ እዩ? እወ፣ ክገርመኪ ወላ ብዙሕ ሰብ ሙና መሓመድ ስለ ዝኾነ ሽመይ በቃ ሙስሊም እዩ ዝመስሎ። ወላ ቅድሚ ሕጂ ኢንተርቪው ኣብ ዝገበርክዎ ገሊፀ ነይረ እየ ገለ። ኣክቹዋሊ እንዳቦይ ሙስሊም እዮም። ኣነ ግን ምስ ኣደይ ዓብየ፣ ክርስትያን እየ። ምሽ ከምዚ ወላ ቅር ዝብሎም ነገራት ክህሉ ይኽእል፣ ኣይ ቲንክ፣ ግን ከምዚ ወላ ኣብቲ ሪያሊቲ መጺኻሲ ሕሰብዮ፣ 22፣ 23 ዓመትሲ ምስ እንዳደይ እየ ዓብየ። እንዳደይ ከኣ ኦርቶዶክስ እዮም፣ ተረዲኽኒ? ሕጂ ብኸምኡ ኣነ ተቐቢለ እየ፣ ክርስትያን እየ፣ በቃ ኦርቶዶክስ እየ። ሕጂ ዝኾነ ሰብ ግን ከመይ ጌርኪ ሙና መሓመድ ገለ ገለ ብለካ ገለ። እወ፣ እታ እንታይ ሽመይ ሽም ኣቦይ ሽም ኣቦኹም ከኣ ስለ ዝኾነ እኮ እየ። እዚኣ ከተነጽርለይ ቲንክ በሪሃትልኩም ክትከውን ተስፋ ገብር። ኣታ ተወልዋላይ ቀላሚጦስ ኣብቲ ዝኸድካዮ ኣስምለስ። ሙና እስኪ ሓሳብና እስኪ ኮመንት ላገለጽና ስለዛ ሓፍትና ንቐጽል እስኪ ናብቲ ቀጻሊ ዘሎ ቪድዮና። እንታይ ጠኒስኺ ከይጠነስኽን ገብርኤል ንበሊ። ሙሳዋ ይሙት ለይጠነስኹ። ዋ፣ እንታይ ገይሩ ክድፍእ ለይትብሊ ስኺ፣ ንዐውፂ። ረሳሕ። ግደፍ፣ ግደፍ፣ ዜድ፣ ግደፍ። ኣይኮነን። ወሳተይ፣ መፂኻለይ፣ ሸር ይገብሮ ኣለኹ፣ ብሓደ ግዜ ከች ኢሉ ይመፅእ። ካቢታለይ። ወሳተይ። ሕግራም ወርቀይ። ሕግራም ወርቀይ፣ ቸክ ባንከይ፣ ቸክ ባንከይ ወሳተይ። ኣይ፣ ክትበኣሳሊ ኢኽን ሕጂ ኸዓ። ክልቴኽን ዓብዪ፣ ዓብዪ ቅረ። ናይ ብሓቂ ዲኺ ጠኒስኪ ባሂ ወላ ስእሊ እዚ ህዝቢ ወረበላ ኮይኑ? ላ፣ ጠኒሳ እያ፣ ዱባይ እንዳ ሸቢዓ መፅያ። ወረ እምበር፣ ወረ እምበር እታ፣ ወረ እምበር። ኣይኮነን፣ ኣነ ክዛረበካ፣ እስቲ ኣደይ ትሙት ወረ ይበሊ። ኣቲ ዜድ ግን ጸገም ኣለኪ ምሳይ ምምሓል እንደ ግደፍ እንዳምሓልክ እኮ እኔ ምስ ሰብ ባይስ ግፍ እንደዛ ትሓለ። ኣሞ እናምሓልኹ። ዋይ ዓለም በሻዕ፣ ዋይ ዓለም በሻዕ፣ ስምዕኒ እንዳ እንታይ እሞ ኣፍ ክኽፈትሲ ርእሲ ምዘን ትበሃል ምስላ ኣለ ተደግፍኒ ኣለኺ። ሰብ እኮ ይንበብ እዩ። ዋ፣ ተዳ ኾንኪ ሰብ ግዲ እንዲ ሓርጭ ዝስፈር መሲለኪ፣ ሰብ እውን እኮ ዝስፈር እዩ። ተመቺና፣ እንዲ ዛሞ። ተመቺና እምበር ኣይጠነስናን ይግበረልና ስትበሉ። ኣደይ ትሙት ኣይጠነስኩም እስከ በሊ። ኣነ ኸዓ ሲ ብገርሀይ ብቐዳማይ ኣብ ገስት ናተኣትየስ እንተኾንኪ ልምፅምፅ ኢልኪ ጥዒምኪ ብድሕረይ ደኣ ክንደይ ደኣ ገለ ኢለያ። በቃ ናይ ብሓቂ እኮ ልምፅምፂ ኢላ። ኣብ ዱባይ እንድያ ሸቢዓ መፅያ። ኣነ ዘይዛረበካ ምሽ ዘይዛረበካ ነይረ ደም ሓወይ፣ ዱባይ እንድያ ከይዳ ነይራ ምሽ፣ ንሰሙን ምሽ ጠፊኣ ነይራ። ኣነስ ዜድ ሓፍተይ ሓቂ ተሓይሽ ዓለም በሻዕ ከምዚ ምስ ወዲ ተባዕታይ ትሓድር ኮይኑ እኮ ይስምዓኒ ሓቂ ተሓይሽ ዜድ ሓፍተይ። ዋ። ኢላ በቃ ኣነ እንዳ ምስ ጓል ኣንስተይቲ ሸንዲ ሓቶ ትኸይድ ወይ ከምዚ እንሻላ ተራጋሒት ኣድጊ ንድሕሪ ከይዳ ገለ ተስፋ ንብር። ከምዚ ሮማንቲክ ገለስ ትፈልጥ ኣይመስለንን። ኣንቲ ዝወዲ እምበር ስዲ ይኸይድ ኣሎ፣ ተባዕቲ ወዲ ሽካቢታለይ፣ ሽካቢታለይ፣ ኦ፣ ኖ፣ ኖ፣ ድንግል ተኾይና እኳ ትራጋሕ። ሽካቢታለይ፣ ቦሳተይ። በልብሊ ሸን ጀምር። ስምዕ እንደማይ። ኣቤት። እስኪ ገብርኤል ናይ ጠረስኹ ንበሊ። ዋ፣ መን ኢኺ እስኺ ንዓኺ ዘረድአኪ? እንታይ ኢለ ምሕለልክ ንዓኺ? ዜድ ሓፍተይ፣ ኣብ ዜድ ዝኹሉ ጓል ሸኽ ከለኺ እንታይ መዝዳርቱ እንዲ ኦረዲ ኮነ ጊራትኪ። ማለት ኣይነውፅን ኣብ እንታይ ዝበሃል ኣሎ ምስላ ሲልክ ዜደይ። ተሓቢአን ይጠንስኦ፣ ተኣኪበን ይሓስኦ። በቃ፣ ኣብ ጥምቀት ናብ ካልእ እንገለ ፍርሽር በቃ፣ እሞ ናይ ጥምቀት ዳ ፍሪደም ሓወይ ሓደ ሓደ በለኒ ኣንበሳ፣ እሞ ናይ ጥምቀት ዳ ዙርያ ወይ መብፅዓ እንዳተኹላ ነይርኒ። እንሻላ ኣይጠነሰት እንትኾን። እስኪ መሓል ማይተይ ኣይጠነስን። ኢንሻላ ኣይጠነስን እንትኸውን ኢልክ መፅባዓ ከይከፍል እኮ እዩ። ዋ። ጠኒሳ እያ። ኣነ ብውሽጢ እንዴት ሓኬ፣ ብውሽጢ እንዴት ሓኬ፣ ሸቢዓ መፅያ ገለ ኢሎም። ዓለም ቦሻዕ እስኪ ይገረላ እምበይታይ ካብ ቲክቶክ ዝደው ምጥናስ ይሕሻ። እስኪ ሓሳብኩም ከምኡ እናገለጹም ንቐጽል እስኪ። ወላ ካብ ካብዚ ጌርክሎ? ወካብዚ ገይረሉ። ነዛ መኪና? ነዛ መኪና ኣብ ገዛ የብላን ኢለስ እንስ ሒዘ መፅእ። ካልኣይ ዘይቲ፣ ዘይቲ ኢለስ ክገብር ጸኒሐ። ትላገጽ ኣለኹ እንታይ? ተኾይኑ ክላገጸ። ዋ። ነዛ መኪና ካብዚ ገይረላ ትብል ኣለኺ? እዋ፣ ካብኡ ገይረላ። ዝብላዕ ዘይቲ ንመኪና ገይሩ ከሎ፣ እሺ። ዋ፣ እዛ ናይ መግቢ ዘይኮነ፣ ናይ ሰብ ዘይኮነ። እዋ፣ ግን ሲ ዘይቲ፣ ዘይቲ ሓደ እዩ። ዋ፣ ከመይ ገይረ ሓደ ሓደ ኾን ዘይቲ? እሞ ኦሊቭ ኦይል እዩ ዝኻ ዝበለጸ እዩ። ንዑ እንተ ገይርናላስ ጽቡቕ ክትከይድ ትኽእል እያ። ሰተ እንዳበለት ሲ ክትከይድ ትኽእል እያ። እዚ ዓይነት ገይረ እየ ኣነ። ካልኣይ ከኣ ዘይቲ፣ ዘይቲ እንታይ ይፈላልዮ ኢለ ኣምፅዮ። ንስኻ ካብቲ ናይ መኪና ዘይቲ ትሰቲ ትኽእሊ? ካብኡ ሰቲ ኣይክእልን እንዴ፣ ግን እዚ ዝበለጸ እዩ። ዋ። እንታይ ዲኻ ኮንካ፣ እንታይ ድዩ ጸገምካ? እንተ ከም ሰብ ኩኒ፣ ካብዚ ጌርካ ነዛ መኪና ናይ ብሓቂ? እወ፣ ናይ ብሓቂ። ካብኡ ገይረለ ነዛ ሞተር ዘይቲ የብላን ኢለስ ሽዑ ዋ፣ መን ከምኡ ኢሉ? መን ከምኡ ኢሉ? ኣነ ዘይቲ፣ ዘይቲ ሓደ እዩ ዝበለጸ ንሱ። ኾን ኢለ ገይረለ። ዋ። እንታይ ዑደያ? ካብዚ ጌርክላ? ከምካ ፍቕሪ ዘረባ ኣደጋግም እንዶ ካብዚ ገይረላ። ኣይ። እንታይ መዓት እዩ እንታይ? እሞ ሕጂ ከምኡ ኮይና ድያ ትኾን ዘላ? ኣብ ዘላ? ሕተት እያ ንዓ። ተረፍ ቀይሕ እንድያ ትሪኦ ዘላ። ኣነ ወይ ጉድ! እስኪ ኣውፅ እስኪ ፕራንክ ከቢድ እዩ እኒኦ። መን ኣምፂኣታ ምርጫ ይብለና ዶ እስኪ ABC ናብ ሞኒካ እያ። ደሰልችኒ እዛ ክትመጽእ ጸኒሐ ኣነ ዘለኹ። ክልክቶም ደሞ። ኣብ ቲክቶክ። ቲክቶክ እዩ ዘለኹ፣ ላፐር ኣይኮንኩ። ኦኬ። ዝኽለም ተለካ በዓ። ኦኬ፣ ቻው በላ። ካብ ውሽጢ ሃገር ቤቢ ተይደዊሉ። ናፊቐኩ ኣለኹ፣ ኮሎሜለታት። ናፍቐኒ ወይ? ተደይናፍቐኒ ነርካ ምገረመኒ። ኣይኮን ደስኻ ጨናይ ኣቢልካ ዘተንፈስካ ኣይኮንካ፣ ዝህዝቢ እኮ ከይረኣየ እንተውዒሉ ናፍቐኒ። ገለለኒ። ሞኒካ! ጉብርማ ሞጎስ ይብል ኢየሱስ ክርስቶስ። ኢየሱስ ኣይትበል ኢሉኒ ትማሊ። ቤላ ትምህርቲ መሂራ። ኣነ ባየ ምርጫ፣ ምርጫ ኤ። እዛ መጀመርያ ዘላ ቆልዓ ብጣዕሚ ትኽእል። እስኪ ብናይኹም ምርጫ እስኪ ሓሳብኩም ኮመንት እናገለጽኩም። ንቐጽል እስኪ ናብቲ ቀጻሊ ዘሎ ቪድዮና። ፎቕ ብፎቕ እያ ኮይና እኒ ዓዲ። ወይ ለይዛ ቲክቶከር። ዋ፣ ኤማ ዳታ ብሮ። ጽናሕ፣ ጽናሕ፣ ኣብዚኦም እኒኦም መላም፣ ኣብዚኦም እኒኦ ኣምሓርኛ ተናጋሪ ኮይና ኢና ንእክላ። ኣርግዕ፣ ኣርግዕ፣ ጀለስ። ክኽደመካ ሓንቃ። ጽንሕ፣ ጽንሕ፣ ኣርግዕ፣ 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 ኣርግዕ። አንተ? አቤት። ምን ታደርግ ነው የመጣው በሰፈራችን? ዝም ኢለ። እ? ሱቅ ብዬ። ምንድን ነው ደግሞ አንገት ላይ ያለው? ማዳመጫ እኮ ነው። ምንድን ነው የምታዳምጥበት? አንዳንዴ ድራማ፣ አንዳንድ ጊዜ ሙዚቃ ነው። ብልሽ ያለን አምጣ። ያለኝ ቢኖረኝማ ምን ላመጣኝ ነበር? ምን? ተትህልየኒሲ እንታይ ለምጽእ ነይሩኒ እባ? ምን አባቱ ነው? ተራ ነገር ነው እንዴ? ስሚ፣ አሁን ዝፈና ከሌለሽ። ዘፈን ማድሕና። ነዊሕ እዋን ኮይኑ ካብ ዓደይ ተፈልየ፣ ዘዕበየትኒ ኣዶ ከመይ ኢላ መቐለ። ዘዕበየትኒ ወለዶ። ተተሓሒዞም። ዓደይ ዘይትምኖ። ዓደይ መቐለ ከመይ ኢላ ዜማ። መቐለ፣ እሺ፣ ካብ መቐለ ናብ ኣዲስ ኣበባ ሰሙን ከይገበርካ፣ በቃ፣ ብዚ ተቐፂሉ ከቢድ እዩ ክኾን ኣሕዋት። እስኪ ኣብዚ እኒኣ እስኪ ሓንቲ ኮሜዲ መሳሊት ናይ ኣብይና ናይ ኢሳያስ ቪድዮ እና ርኢና ንመለስ። ኣንታ ንምንታይ ዲኻ ንኤርትራውያን ትኣስሮም ዘለኻ? ኣነ ንኤርትራውያን ኣይኣሰርኩን፣ ነቶም ደገፍቲ ናትካ እየ ኣሲረ። እሞ ሕጂ ንምንታይ ኢኻ ነቶም ደገፍተይ ትኣስሮም ዘለኻ? ንጀሪካን። ንጀሪካን ማለት? ኣብ ልዕሊ ጀሪካን ጀኖሳይድ ከይፍጸም። ዋ፣ እንታይ ማለት እዩ? እንታይ ስለ ዝገበሩ ዲኻ ኣሲርካዮም? ብብጫ ጀሪካን ማይ ከመላልሱ ርእየዮም። ዋ፣ ኣነ ኸዓ ነስመራ ዝወስድዎ ዘለዉ መሲልኒ ኣሲረዮም። ኣንታ እንታይ ጀሪካን ተሰኪሞም ኢልካ ክትኣስሮም? ኣታ እሞ ጀሪካን፣ ዋ፣ ኣታ እሞ ጀሪካን ክጸንት? ዋ፣ ዓይንና እናረኣና ሙሉእ ኢትዮጵያ ጀሪካን ክጠፍእ። ኣንታ እሞ መዓዝ ንኤርትራ ክወስድዎ ኮይኖም ዝተሰከምዎ? ዋ፣ እቲ ማይ ንኸመላልስሉ ኢሎም እዮም ዝተሰከምዎ። ኣይ፣ ሻዕብያ ጀሪካን ሒዙ ተሪእኻዮ ይእምንን። ሻዕብያ ስያ ጀሪካን ሒዙስ ማይ ጥራይ ኣመላሊሱ ክገድፋ። እዚ ሲእመን፣ ዋ፣ ከመይ ኢለ እዚ ክኣምን? ዋ፣ ንገሮ። ዋ፣ በዓል ገዛይ ምስኦም እዩ ዘሎ። ክሳብ ሕጂ ኣይተመለሰን። እወ፣ እዛ ኣብ ጎነይ ዘላ ጀሪካን ሕጂ፣ በዓል ገዝኣ ኣብ ኣስመራ እዩ ዘሎ። ሻዕብያ ካብ ዝወስድዎ ጸኒሑ እዩ። እሞ እንታይ? እሞ ሕዝስ ከመይ ኣሎ ትጥዕንኡ? ሓዳር ገይሩ ዶ ኣይገበረን? ጥንስቲ ምዃነይ እውን ንገሮ። ጥንስቲ እውን እያ ዘላ። መን እያ ጠኒሳ? ኣብቲ ጀሪካን ድያ ጠኒሳ? ዋ፣ ካብ መን ኢኺ ጠኒስኪ? ካብቲ ጀሪካን ዲኺ ጠኒስክያ? ምጥናስሲ ሻዕብያ እዮም መጥኒሶም ንበለለይ። እዋይ፣ ሻዕብያ ድዩ ኣጥኒሱኪ? እወ፣ ዓሚፅኒ። ሻዕብያ እዮም ኣጥኒሶማ፣ ዘመድኩም እዩ እቲ ቆልዓ። ዋ፣ ሻዕብያ ንጀሪካን ገይሮም ድዮም? መስኪን፣ ንስኻ ይትመሃር እዩ እዛ ዝሰርሓያ። እስከ እዚ እኒኣ እስከ ናይ ኣዱ ብሌና ሓንቲ ደስ በሃሊት ቪድዮ እኒኣ እስከ ርኢናያ ንመለስ። ኣሕዋት፣ everything is under control። ኣጆኹም ኣይትጨነቑ። ኩሉ ነገር እግዚኣብሔር ኣብ ኮንትሮል እዩ። ኣጆኹም ተስፋ ከይትቆርጹ። I don't know why ከምዚ ኢለ እዛረብ ኣለኹ። ኣነ ግን I don't know empower ክገብረኩ ዋላ እግዚኣብሔር ደልዩኒ ይኸውን። ጸጉሪ ርእስኹም ከይተረፈሲ፣ ኧረ እዘን ጸጉርኹምሲ ቁጹራት እየን፣ ፍቑዳት እየን ኢሉ። ብዘይ ፍቓድ እግዚኣብሔር ሓንቲ ካብዛ ርእስኹም ጨጉሪ እውን ኣይትጠፍእን ኢሉ። ኩልኹም ቁጹራት ኢኹም ኢሉ። ቁጹራት ኢኹም። ጨጉሪ ርእስኹም ከይተረፈ ፍቑዳት እየን። ስለዚ ትደልይዎ ዘበለ ካብ ቴሌፎን ዶ ክደሊ ዓይነይ ደቂቑ እቲ መጽሓፍ ትደልይዎ ዘበለ ብምስጋና ብጸሎት ምስናይ ምስጋና ብጸሎት ምስናይ ምስጋና ኣብ ቅድሚ ኣምላኽ ደኣ ይፈለጥ እምበር ብሓንቲ ነገር እኳ ኣይትጨነቁ። እስኪ ኣዶ ሓፍትና ብቻ ከምቲ ዝበለቶ እዩ ዝሓሳብ የስማዕመና እዩ። እስኪ ብቻ ሓሳብኩም ኮመንት ላገለጽኩም። እስኪ ኣሕዋት ናይ መጨረሻ ቪድዮና ክኾን እስኪ ኣብዚ እኒሄው ቪድዮታት ርኢናዮ ንመለስ። ካልእ ኣብ ኣሜሪካ ቴክሳስ ዘጋጠመ ህይወት 17 ሰባት ዘሳተፈ ሓደጋ ተሓታቲ ሰለሙን ወልደሚካኤል ኣርኣያ ምዃኑ ፖሊስ ቴክሳስ ገሊጹ ኣሎ። በዚ ሓደጋ ኻኒ ሰለሙን ኣብዚ ሕጂ እዋን ኣብ ትሕቲ ቁጽጽር ይርከብ ኣሎ ማለት እዩ። ናይ ሓሙሽተ ሰባት ህይወት ሓሙሽተ ሰባት ምሕላፉን ከምኡውን 11 ሰባት ዝኣኽሉ ምቑሳሎምን ናይዚኦም ተሓተቲ ገይርዎ ኣሎ። ኣብዚ ብዕለት 13 ማርች ዘጋጠመ ሓደጋ ሰለሙን ትራክ ይዝውር ነይሩ። ካብዞም ኣብዚ ሓደጋ ዝተሳተፉ 17 ሰባት እቶም ሓሙሽተ ሰባት ሽዑ ንሽዑ ክሞቱ እንከለዉ፣ ዝተረፉ ናብ ሆስፒታል ድሕሪ ምኻዶም ከዓኒ ካብኣቶም ኣብቶም ኣብ ሆስፒታል ዝርከቡ ሰባት ክልተ ካብኣቶም ኣብ ኣዝዩ ከቢድ ኩነታት ከም ዘለዎም ፖሊስ ወሲኹ ገሊጹ ኣሎ። በዚ ኸዓኒ ኣብዚ ሕጂ እዋን ኣብ ትሕቲ ቀይዲ ዝርከብ ወዲ 37 ዓመት ሰሎሙን ናይ ቅትለት ገበን ፖሊስ ክሲ ከቕርበሉ ምዃኑ እዩ ገሊጹ ዘሎ። His violations had to do with him driving for more hours than he was supposed to, and these new court documents don't go into how extensive those violations are. ኦኬ፣ ስና ድማ ኣንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እዚ ዝመችኩም ላይክ ላገርኩም።